كابا قلقلوت التلفزيون تعز وسلامتنا تقبل زخبركم تعزتنا كما تمسيو ساعتنا اخيلون لهم حامس عصوت وشدش مسكرم زي تدالوه زيناوي مسنادو وشتن وصان حزركم قريب لهم نمكتالكم بغير زعد ممساوم تصنح ميكائيل حدقو فلما كن بقنطو تاتو فيلم لومي بستقبر مرمراتات 4 زيقاتات بكورنا فارس من كافون كرقاقتن كل حد ما تفاني ኣብ ዞባ ማእከል ሕማም ዓሶ ንምቁፅፃር ዝወፀ መደብ ጽቡቕ ገስጋሲ የመስግብ ኣሎ ኣብኑ ዞባ ናቕፋ ተሳታፍነት ተማሃሮ ማዕድ ትምህርቲ ክም ንምባል ብውህደት ክስራሕ ፃውዒት ቀሪቡ ኣብ ዜናታት ወፃኢ ኣብ ናይጄርያ ብሰንኪ ፀጥታዊ ስጋት ልዕሊ 1 ሚልዮን ተማሃሮ ካብ ማዕድ ትምህርቲ ከይበኽሩ ተሰጊዩ ደሴት ታይዋን ወታደራዊ ዓቕማ ንምድንፋዕ 19 ቢልዮን ዶላር ሰሊዓ ከም ዘላ ኣፍሊጣ ሰራዊት ፍራንስ ሓደ ካብ ቀንዳ ዘስቲ ሽበራው ጉጅለ ዳዕሽ ከም ዝቀተለ ኣፍሊጦም ዝርዝር ዜና ፈለማ ሓበሬታ ከም ይሰጥዕና ሎሚ ኣብ ሞሸቢ ማእከላት ዞባታት ደቡብን ጋሽባር ካምፕ ዝተገብረ ናይ ላቦራቶሪ ምርመራታት 4 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም 3 ዓዱ ኻላ ዞባ ደቡብ ሓደ ድማ ባዲባራ ዞባ ጋሽባርካ ተወሺቦም ዝጾንሖም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቂቡ ክንክን ክግበረሉ ዝጸንሐ ሓደ ዜጋ ሓዊው ተፋኒሎም በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 6667 በፂሕሎ 6617 ካብዚኦም ሓዊዮም ዝተፋኑ 40 በመቶ ዝተፈለዩ 10 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 16 መስከረም 2021 ናብ ካልዚና ምስንሰግር ኣብ ዞባ ማእከል ሕማም ዓሶ ንምቁፅፃር ዝወፀ መደብ በብዓመቱ ጽቡቕ ገስጋሲ የመዝግብ ኣሎ ወኪል ሪና ናዝሬት በይን ብመልክዕ ፀብጻብ ዘዳልቶ ትሕዝተሎ ዶኒካ ፀሓይ ኣብ ዞባ ማእከል ተርእዮ ሕማም ዓሶ ንምቁፅፃር ዝካየድ በቐንዱ ኣብ ምክልኻል ዘተኮረ ንጥፈታት በብዓመቱ ጽቡቕ ገስጋሲ የመዝግብ ኣሎ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምቁፅፃር ሕማም ዓሶ ኣቶ ክብረ ኣብ ተስፋ ሚካኤል ንኤሪና ኣብ ዝሃቦ ሓበሬታ ኣብ 2018 ኣስታት 0.4 ሚታዊት ዝነበረ መጠን መልከፍቲ ብዝተኻየደ ሓያል ጻዕሪ ኣብ 2020 ናብ 0.3 ሚታዊት ከም ዝወረደ ኣብ 2021 ድማ ዛጊድ ዝተኸስተ መልከፍቲ ከም ዘየለ ኣብሪሁም ኣብ ቅድመ ምጥፋእ ሕማም ዓሶ ድብል ደረጃ ካብ 2016 ጀሚርና ብድሕሪኡ ካብ 2018 ድማ ብወግዒ ማለት እዩ ኣብ ፈተነ መስርሕ ምጥፋእ ሕማም ዓሶ ንርከብ ማለት እዩ ኣብ መስርሕ ኦን ፕሮሰሲንግ ኣለና ማለት እዩ ኣብዚ ሕጂ እዋን ከዓ ዳርጋ ባዶ ነጥቢ ትሕቲ ሓደ ማለት እዩ ባዶ ነጥቢ 3 ሚታዊት እዚ ሕጂ ፀብጻብ እዚ ናይ መጨረሻ ዓመት ናይ 2020 እዩ ማለት እዩ ኣቶ ክብረ ኣባስዒቡ ዝኾነ ዜጋ ኣብዚ ወቕቲ ክራማትን ቀውዕን ምልክታት ሕማም ዓሶ ምስ ዝስምዖ ቀልጢፉ ናብ ትካላት ጥዕና ክኸይድ ኣብ ዓሳዊ ቦታታት ዝሰላሰል መደባት ከባቢያዊ ፅሬት ክድፍኣሉ ዝዕደል ናምስያ ድማ በቲ ግቡእ ኣገባብ ኣብቲ ግቡእ መዓላ ክውዕል ኣዘኻኺሩ ንኣተዓዳድላ ናምስያ ብዝምልከት ድማ ብደረጃ ዞባ ቀዳምነት ዝወሃቦም ነፍሰ ጾራት ብሓፈሻ ከምኡውን ኣብ ዓሳዊ ቦታታት ከም ድርፎ ጠማምዖ ጉልዕን ካልእ ቦታታትን ዝነብሩ ምዃኖም ገሊጹ ምዕዳል ናምስያ እውን ብናፃ ንህዝቢ ይዕደል ነመኒግን ንብሙሉ ዞባ ማእከል ኣይኮነ ዞባ ማእከል ብሙሉ ዓሳዊ ይኮነ ነተን 5 ሚታዊት ድኾና ነተን 10 ቦታታት ድኾና ቦታታት እዩ ናምስያ ይዕደል ማለት እዩ ቀዳም ምፃሕ ነፍሰ ጾራት ናምስያ ብናፃ ይዕደል ኦኬ እዚ ሕጂ ኣብዘን ብዙሕ ዝረአየለን ጥራይ ኣይኮነን ኣብተን ውሕድ ዝረአየለን እዚ ናምስያ እዚ ብናፃ ነተን ቀዳም ምፃሕ ነፍሰ ጾራት ይዕደል እዩ ማለት እዩ ካልእ ንፃቅ ፀራሕ ህንፀ መድሃኒት ኣብ ኣካላት ማያት እውን ኣብ ከባቢ እቲ ክራማት ምስ ተወድአ ምስግጋር ካብ መስከረም ጥቅምቲ ሕዳር ታሕሳስ ኣብ 4 ወርሒ እቲ ማያት ክነቀጽ ክጅምር ከሎ ዕቋራት ስለ ትፈጥር እዚ ድማ ፀረ ህንፀ መድሃኒት ዳነፀካ እዚ ድማ ብመን ይድካድ ነቶም ወከልቲ ጥዕና ዓዲ ይካየድ ማለት እዩ ኣብ 2020 ኣብ ዞባ ማእከል ልዕሊ 20,000 ናምስያ ከም እተዓደለ ሰነዳት ጨንፈር ሚኒስትሪ ጥዕና ዞባ ማእከል የነጽር
ኤርትራ ኣብ ምቁፅጻር ተርእዮ ሕማም ዓሶ ካብተን ብደረጃ ዓለም ብቐዳምነት ዝስርዓ ሃገራት ምዃና ዝፍለጥ ኮይኑ ክሳብ 2030 ብደረጃ ኣፍሪቃ ተርእዮ ሕማም ብኡ ዝስዕብ ሞትን ናብ ባዶ ሚእታዊት ንምውራድ ዝወፀ ውጥን ኣብ ምስማር ድሮ ጽቡቕ ሰጊማ ከም ዘላ ይግለጽ። ኣብኑ ዞባ ናቕፋም ዝርግሕ ትካላት ትምህርቲ ብምንጻር ተሳታፍነትን ውፅኢትን ተምሃሮ ኣዝዩ ትሑት ስለ ዘሎ ውር ፃዕሪ ከም ዘድሊ ንንጥፈታት ዓመተ ትምህርቲ 2019-2020 ምግምጋም ብሸሞንተ መስከረም ኣብ ዝተኻየደ ኣኼባ ተገሊጹ። ኣብቲ ርእሰ መምሃራንን ሱፐርቫይዘራት ኣብ ማሕደርቲ ከባብን ሃገራውን ማሕበራትን ዝተሳትፎ ኣኼባ ሓላፊ ቤተ ትምህርቲ ኣብትኑ ዞባ መምህር ዓብዱላሂ ሳልሕ ኣብ ዘቕረቦ ጸብጻብ ዝምድና ወለዲ መምሃራንን ተምሃሮን ከምቲ ዘድለ ዘይምሕያሉ ነተሳታፍነት ተምሃሮ ኣብ ማዕዲ ትምህርቲ ባሉታዊ ጸልዎ ከም ዘሎ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሐመድ ዑስማን በጎኑ ንመስርሕ ምምሃርን ምስ ተምሃርን ዝዕንቅፍ ሕፅረታት ንምምላእ ምስ ዝምልከቶም ኣካላት መንግስትን ሕብረተሰብን ይስራሓሉ ከም ዘሎ ብምግላጽ ኣብ መንጎ ወለዲ መምሃራንን ተምሃሮን ዘሎ ዝምድና ንምሕያል ዕቱብ ስጉምታት ክውሰድ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣብኑ ዞባ ናፋቶ ተስፋይ ኢዮብ ድማ ጠንቂ ምቁራፅን ኣብ ተምሃሮ ዝረአ ድኻማትን ብልክዕ ተለልዩ መሰረታዊ ፍታሕ ምንቲ ክናደየሉ ሓበራዊ ፃዕሪ ክሕይል ኣተሓሳሲቦም። ተሳተፍቲ ኣብ ዝቐረበ ገምጋም ድሕሪ ዘካየድዎ ክትዕ ተጀሚሩ ዘይተወደአ ህንፃታት ኣባይተ ትምህርቲ ብዝቐልጠፈ ዝዛዘመሉ ኩነታት ክፍጠር ክኢላዊ ዓቕሚ መምሃራን ንምዕባይ ድማ ቀጻሊ ስልጠናታት ክወሃብ ዝብልን ካልእን ርእቶታት ኣቕሪቦም። ኣብኑ ዞባ ድባርዋ ብገማግም ሩባ መረብ ዝተተኸለ ኣግራብ መራእያ ዕዙዝን ኣድማዕን ተሳትፎን ምክታልን ከም ምዃኑ ተሓቢሩ። ወኪል ሪና ዘራይ ብርሃነ ዘዋሃዶ ጸብጻብ ያዕቆብ ገብረ ትንሳኤ ኣብ ንእ ዞባ ድባርዋ ብተበግሶ ተቐማጡ ዓድታት ገዛ ላምዛ ድባርዋ ዓዲ ሎጎን ዓዲ ዋጦትን ኣብ ገማግም ሩባ መረብ ዝተተኸለን ኣብ ጽቡቕ ደረጃ ዝበጽሐን ኣግራብ መራእያ ኣድማዕ ከማዊ ተሳትፎ ከም ዝኾነ ተሓቢሩ። ኣብ መምሕዳርትን ዞባ ሓላፊ ቁጠባዊ ልምዓት ኣቶ ተስፋይ ገብሩ ኣብ ዝሃቦ ሓበሬታ እቲ በኣላይነት ኣነባበርቲ ዓዲ ንነብሲ ወከፍ ስድራ እትግርቦ ቦታ ብምውሳን ዝተኻየደ መደብ ብካልኦት ዓድታት ክሰዓብ ዝግብኦ ከም ዝኾነ ገሊጹ። ኣብተን ዓድታት ተራእዩ ዘሎ ናይ ምግራብ ተበግሶ ኣብ መጻኢ ንዝካየድ ንጥፈታት ምግራብ ዓብ ተመክሮ ተቐሲሞ እዩ ዝበለ ኣቶ ተስፋይ ውሑስ ምንጭማይ ዘለዎን ዓድታት ተመሳሳሊ ተበግሶ ክወዛእ ኣዘኻኺሩ። ጊዜያዊ ሓላፊ ቤት ጽሕፈት ሕርሻ ኣቶ ግርማይ ተስፋ ሚካኤል በወገኑ በትዕቱ ምክትታል ዝግበረሉ መደብ ካብ እንዳ ባውሊኒ ክሳብ ዓዲ ዋጦት ኣብ ዝዝርጋሕ ገማግም ሩባ መረብ ልዕሊ 60,000 ቀላሚጦስ ብውልቀ ገረብቲ ከም ተተኽለን ኣብ ጽቡቕ ደረጃ ከም ዝበጽሕን ኣፍሊጡ። ኣብዚ ዓመት እዚ ኣብ ንኡ ዞባ ድባርዋ ኣብ መደበር ፈልሲ ተርኣምኒ ዝተራለወ ልዕሊ 146,000 ፈልስታት ብውልቀ ገረብትን ብወፋሮ ክረምታዊ ልምዓትን ከም ተተኽለ ሰነዳት ቤት ጽሕፈት ሕርሻትን ዞባ የንጽር። ኣብ ንኡ ዞባ ገለዓሎ ትግባረ መደባት ልምዓት ብንቑሕ ተሳትፎ ህዝቢ ጽቡቕ ይስግም ከም ዘሎ ብ5 መስከረም ኣብ ዝተኻየደ ገምጋም ተሓቢሩ። ኣብቲ ኣኼባ ብቀዳሞ 6 ኣዋርሒ ናይ 2021 ዝተወጠነ መደባት ብመንጽር ገስጋስ ትግባር እዩን ዝተራእየ ውህደት ኣካላትን ዝገልጽ ጸብጻብ ቀሪቡን ሰፊሕ ዘተ ተኻይዱሉን። ጸሓፊ ግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘን ኣዶናይ ኩሉ መዳያዊ መደባት ልምዓት ብትኩርነትን ልዑል ንቕሓትን ተሰንዮም ይሳለጡ ከም ዘለዉ ብምብራህ ዝተቐስመ ተመክሮታት ተዓቂቡ ዝተወጠነ መደባት ብውህደትን ንቕሓትን ከም ዝሰላሰል ጽኑዕ እምነቱ ገሊጾም። ኣኼበኛታት ኣብ መወዳእታ ብማሕበራዊ ኣገልግሎታት ዝረኣዩ ጸገማት ተለልዮም ብኣጋ ፍታሕ ክናደይሉ ጸገም ኣገልግሎት መጓዓዝያ ቆላሕታ ክወሃቦ ኣብ መንእስያት ዘተኮረ ዋናዊ ሴሚናራት ቀጻልነቱ ክወሓዝ ዝብልን ካልኦት ርእቶታትን ለዋታትን ኣቕሪቦም። ክቡራት ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቀጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤርቲቪ ናቕጽለ ክቡራት ተዓዘብቲ ስለምክትታልኩም ኣዚና ነመስግን። ዜና ወጻኢ ኣብ ናይጀርያ ሽበራዊ መጥቃዕታትን ጭውያን ብዝፈጠሮ ጸጥታዊ ስጋት ኣብዚ ዓመት እዚ ልዕሊ 1 ሚልዮን ተምሃሮ ካብ ማዕዲ ትምህርቲ ክበኽሩ ከም ዝኽእሉ ውድብ ሕብራት ሃገራት ኣሚቱ። ኣብታ ምዕራብ ኣፍሪቃዊት ሃገር ካብ ወርሒ ታሕሳስ 2020 መባድልቲ ገንዘብ ንምርካብ ልዕሊ 1,500 ተምሃሮ ከም ተጨወዩ ዝሕብሩ ጸብጻባት መብዛሕትኦም ነፃ ከም ተለቑ ገለ ድማ ከም እተቐትሉ የረዱ። ብሰንኪ እዚ ተደጋጋሚ ተርእዮታት ሓያሎ ስድራ ቤታት ናይጀርያ
ደቀን ናብ ማኣዲ ትምህርቲ ክልኻ ስግኣት ከም ዘለዎን እዮም ናይ ቀረባ ተዓዘብቲ ዝገልጹ። መንግስቲ ናይጀርያ ብሰፊሕ ክፋል ሃገሩ ብሓፈሻ ብሰሜናዊ ሸነኽ ድማ ብፍላይ ብዘሎ ጸጥታዊ ዘይምርግጋእ ብርክት ዝበላ ኣብያተ ትምህርቲ ንግዚኡ ክዕፀዋ ከም ዝወሰነ ይዝከር። ደሴት ታይዋን ወታደራዊ ዓቕማ ብምንፋዕ ኣብ ዝመጽእ 5 ዓመታት ኣስታት $9 ቢልዮን ሰሊዓ ከም ዘላ ኣፍሊጣ። ዝዓበየ ክፋል ናይቲ ባጀት ኣብ ምምዕባልን ምሽማትን ዝተራቐቐ ሚሳይላት ከም ዝውዕል ወታደራውያን ሰመዚ ደሴት ሓቢሮም። ቻይና ነዚ ኣካል ልኡላዊ ግዛእታ ዝኾነት ደሴት ታይዋን ኣውፂኣቶ ዘላ ወታደራዊ ውጥን ብዕቱብ ከም እትከታተሎ ወታደራውያን ተንተንቲ ይእምቱ። ኣሜሪካ ወታደራዊ ዓቕሚ ደሴት ታይዋን ንምዕባይ ክትገብሮ ዝጸንሐት ስምምዓት ካብ ቻይና ትሕሪር ተቃውሞ ክገጥሞ ምጽንሑ ይዝከር። እታ ደሴት ኣቐዲማ ምስ ኣሜሪካ ናይ ቢልዮናት ዶላር ወታደራዊ ውዕል ከም ዝኸተመት ጸብጻባት ይረዱ። እቲ ስምምዕ ኣብ መንጎ ኣሜሪካን ቻይናን ንዝጸንሐ ዘይምቅዳው ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሰራዊት ፈረንሳ ኣብዚ ሳልሲ እዚ ኣብ ዞባ ሳሕል ናይ ምዕራብ ኣፍሪቃ ኣብ ዘካየዶ ስርሒት ሓደ ካብ ቀንዲ ኣዘዝቲ ሽበራዊ ጉጅለ ዳዕሽ ከም ዝቐተለ ኣፍሊጡ። ቅድለት ናይቲ ላዕለዋይ ኣዛዚ ነቲ ቀንዲ ጸጥታዊ ስጋት ዞባ ምዕራብ ኣፍሪቃ ኮይኑ ዘሎ ሽበራዊ ጉጅለ ዓብዪ ጽፍዒት ምዃኑ ፕረዚደንት ፈረንሳይ ኢማኑኤል ማክሮን ሓቢሩሎ። ይኹን እምበር ንመግለጺ ሰራዊት ፈረንሳ ኣብ ዝምልከት ብወገን ዳዕሽ ዝተዋሃበ ሓበሬታ ዛጊድ የለን። ፈረንሳ ካብ 2012 ኣብ ዞባ ሳሕል አንጻር ሽበራ ዘቐንዐ ወታደራዊ ወፍሪ ተካይድ ከም ዘላ እንተኾነ ግና እቲ ወፍሪ ዛጊድ እወታዊ ውፅኢት ከም ዘይተረኽቦ ምስቲ ዞባ ቅርበት ዘለዎም ወገናት ይሕብሩ። እታ ሃገር ካልኦት መሻርኽታ ናብቲ ዞባ ሰራዊተን ክልኻ ብምጽዋዕ ከተካይዶ ንጸንሐት አንጻር ሽበራ ዘቐንዐ ስርሒታት ከተቋርጾ ምዃና ክትገልጽ ጸኒሓ ዘላ። ኣብ ዞባ ሳሕል ብሓፈሻ ማሊ፣ ጫድ፣ ቡርኪና ፋሶ፣ ኒጀር ድማ ብፍላይ ብዝካየድ ተደጋጋሚ ሽበራዊ መጥቃዕታት ከቢድ ሰብኣውን ንዋታውን ክሳራታት ከም ዝወርድ ይጥቀስ። ንመልከፍቲ ለበዳ ኮሮና ቫይረስ ብተዛማዲ ዝገታእቶ ቻይና ልዕሊ 70% ካብ ህዝባ ሙሉእ ክታበት ከም ዝወሰደ ኣፍሊጣ። ብመሰረት ጸብጻባት ጥዕና ቻይና ልዕሊ 1 ቢልዮን ካብ ህዝቢ እታ ሃገር ከም ተኸትበ፣ እዚ ድማ ብምግታእ ናይቲ ቫይረስ እወታዊ ኣበርክቶ ከም ዝገበረ ተፈሊጡ። ቻይና ደልታ ንዝተሰመየ ሓድሽ ጅር ኮሮና ቫይረስ ንምግታእ ከይዳቶ ዘላ ጉዕዞ እውን ብቐሊል ከም ዘይጥመት ሰመዚ ጥዕና እታ ሃገር ሓቢሮም ኣለዉ። ቻይና ለበዳ ኮሮና ቫይረስ ንምግታእ ዘካየድቶ ጻዕሪ ብሰንኪቲ ለበዳ ዝተሃሰየ ቁጠባዊ ጽላት ኣብ ምብርባር ጽቡቕ ውፅኢት ከም ዝገበረ እዩ ዝግለጽ። ለበዳ ኮሮና ቫይረስ ኣብ ልዕሊተን ብቁጠባ ዝበልጸጋ ሃገራት ከይተረፈ ፈጢርዎ ዘሎ ቁጠባዊ ቅልውላው ኣብ ዝሓለፈ 70 ዓመታት ካብ ዝተረኣየ ተመሳሳሊ ክስተት እቲ ዝኸፈ ምዃኑ ጸብጻባት ይጠቕሱ። እቲ ቫይረስ ገና ክግታእ ብዘይምኻሉ ሰብኣውን ቁጠባውን ክሳራታቱ ብተዓጻጻፊ ክውስኽ ከም ዝኽእል እዩ ዝእመት ዘሎ። ብደረጃ ዓለም ልዕሊ 227 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ልዕሊ 4.6 ሚልዮን ድማ መይቶም። ኣሜሪካ፣ ኣውስትራልያን ብሪጣንያን ንዞባ ኢንዶ ፓሲፊክ ዝውክል ጸጥታዊ ሽርክነት ክምስርታ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ፕረዚደንት ኣሜሪካ ጆ ባይደን፣ ቀዳማይ ሚኒስትር ኣውስትራልያ ስኮት ሞሪሶን፣ ቀዳማይ ሚኒስትር ብሪጣንያ ቦሪስ ጆንሰን ትማል 15 መስከረም ኣብ ዝገበርዎ ናይ ማንዛ ርክብ እዩ። ፕረዚደንት ጆ ባይደን እናዛየደ ይመጽእ ከም ዘሎ ንዝገለጾ ዕብለላ ቻይና ኣብ ዞባ ኢንዶ ፓሲፊክ ንምምካት ኣውስትራልያ ብኒውክለሳዊ ጸዓት ዝንቀሳቐሳ ሳብማሪናት ክትውንን ኣሜሪካ ክትተሓባበራ ምዃና ኣፍሊጡ። እተን ሳብማሪናት ሓይልታት ጸጥታ ኣውስትራልያ ኣብ ዞባ ኢንዶ ፓሲፊክ ብቕልጡፍ ክዋፈሩን ንነዊሕ እዋን ክጸንሑን ከም ዝሕግዛ ዝጠቐሰ ፕረዚደንት ባይደን ኒውክለሳዊ ኣጽዋር ከም ዘይዋደደለን ገና ገሊጾም። እዚ ስምምዕ እዚ ኣውስትራልያ ብልዕሊ $40 ቢልዮን ካብ ፈረንሳ ክትዕድገን ወጢና ዝነበረት ሳብማሪናት ከተቋርፀን ምዃና ዝእንፍት ምዃኖም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ኣሜሪካ ዕብላለ ቻይና ኣብ ዞባ ኢንዶ ፓሲፊክ ንምምካት ምስ ኣውስትራልያ፣ ጃፓንን ህንድን ሓያሎ ጸጥታዊ ስምዓት ብምኽታም ነተን ሃገራት ዝተፈላለየ ዝተራቐቐ ኣጽዋርን ነፈርቲ ኩናትን ክሸጠለን ከም ተሰማምዐት እዩ ዝግለጽ። እንተኾነ ግን ቻይና
እታ ኣሜሪካን መሻርክታን ኣብ ዱርኩኺት ቻይና ዝኽተሎ ዘለዋ ፖሊሲ ንማንም ዘየርብሕን ድሑር ናይ እዋን ዝሑል ኩናት ኣተሓሳስባን ምዃኑ ብምግላጽ ክትቃወሞ ምጽናሓ ይፍለጥ። ኣብ ምዕራባዊ ህንዲ ንመዓልታት ዝቐጸለ ብርቱዕ ዝናብ ክራማት ዘስዓቦ ዕለቕለቕ ሰብኣውን ዋታውን ዕንወት ከም ዘውረደ ተቓሊሑ በቲ ባርያዊ ሓደጋ ብውሕዱ 3 ሰባት ከም ዝሞቱ ዝሓበሩ ሰመዚ ሲቪላዊ ድሕነት ህንዲ ሓያሎ ድሃዮም ዝጠፍእ ብምህላው ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። በቲ ዕለቕለቕ ንዝተኸርደኑ ኣሽሓት ነበርቲ ናብ ውሑስ ከባቢ ናይ ምግዓት ስራሓት ይካየድ ከም ዘሎ ዝገለጹ እቶም ሰመዚ 10ታት ኣሽሓት ብዘይ መጽለሊ ከም ዝተረፉ ኣረዲኦም ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ከም ዝቕጽል ዝእምት ትንቢት ኩነታት ኣየር ከም ዘሎ ዝሕብሩ ሰመዚ ምክታል ሜትሮሎጂ ህንዲ ዘስዕቦ ዕንወት ብኡ መጠን ከይዛይድ ዘለዎም ስጋት ይገልጹ ኣለዉ። ልዕሊ 2 ሲሶ ካብቲ 1.3 ቢልዮን ዝግመት ህዝቢ ህንዲ ብክረምታዊ ዝናብ ሕርሻዊ ንጥፈታት ዘካይድ ምዃኑ ዝጠቐሱ ጸብጻባት ሃገር ዓመታዊ ዘጋጥም ብርቱዕ ዓቐን ዝናብን ሳዕቤናቱን ግና ከቢድ ሰብኣውን ዋታውን ክሳራታት ከም ዘውርድ ይሕብሩ። ናይ መወዳእታ ዜና ኣብ ግዛት እንግሊዝ ዝኾነት ኣብ ምብራቓዊ ኣትላንቲካዊ ውቅያኖስ ትርከብ ደሴት ፋሮ ብዝካየድ ዓመታዊ ባህሊ ሃድን ዓሳታት ኣቡ ሰላማ ሎም ዓመት ልዕሊ 1400 ብምቕታሎም ከቢድ ኣህጉራዊ ቁጥዕን ኩነኔን ከም ዘለዓለ ተቓሊሑ ኣብዚ ልዕሊ 1000 ዓመታት ከም ዘቑፀረ ዝግለጽ ባህላዊ ልምዲ ነበርቲታ ደሴት ነቶም ኣቡ ሰላማ ብጀላቡ እናኳለሙ ናብ ገማግም ድሕሪ ምውፃእ ሓሪዶም ስግኦም ከም ዝማቐልዎ ዝግለጽ እቲ ስጉምቲ ብዝፈጠረ ቁጥዐ ናብታ ደሴት ዝካየድ ቱሪዝማዊ ዑደት ከቋርፅን ፍርያታ ደሴት ናይ ዘይምዕዳግ ምሕሳብ ክካየድን ዝብል ዝርከቦ ጻውዒት ኣብ መርበባት ሓበሬታ ይቐርብ ከም ዘሎ ተሓቢሩ እዚ ኩነኔን ጻውዒትን ኣብታ ብቕንዱ ኣብ ቱሪዝም ዝተመርኮሰ ቁጠባት እውን ደሴት ቁጠባዊ ውድቀት ከስዕብ ከም ዝኽእል እዩ ዝሕበር ነበርቲ ደሴት ፋሮ ነቲ ኣካል መንነቶም ምዃኑ ዝገልጹ ዓመታዊ ባህሊ ልምዲ ከም ዘይቋርጽዎም ዝገልጹ ክቡራት ተዓዘብቲ ነስዓብ ዝተዳለወ ዜና መሰናዶ ንምዛም ቀንዲ ነጥብታቱ ክደግመልኩም ሎሚ ብዝተገብረ ምርመራታት 4 ዜጋታት ብኮሮና ቫይረስ ምልካፎም ክረጋገጽን ኩሉ ሓደ ድማ ተፋንዩ ኣብ ዞባ ማእከል ሕማም ዓሶ ንምቁጻር ዝወፀ መደብ ጽቡቕ ገስጋስ የመዝግብ ኣሎ። ኣብ ዩኑ ዞባ ናቕፋ ተሳታፍነት ተማሃሮ ማዕዲ ትምህርቲ ክብ ንምባል ብውህደት ክስራሕ ጻውዒት ቀሪቡ ኣብ ዜናታት ወጻኢ ኣብ ናይጄርያ ኣብ ሰንኪ ጸጥታዊ ስጋት ልዕሊ 1 ሚልዮን ተማሃሮ ካብ ማዕዲ ትምህርቲ ከይበህሩ ተሰጊዩ ደሴት ታይዋን ወታደራዊ ዓቕማ ንምድፋዕ 9 ቢልዮን ዶላር ሰሊዓ ከም ዘላ ኣፍሊጣ ሰራዊት ፈረንሳይ ሓደ ካብ ቀንዲ ኣዘዝቲ ሽብራዊ ጉጅለ ዳዕሽ ከም ዝቐተለ ኣፍሊጡ ክቡራት ተዓዘብቲ ነዚ ምሽት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ተኸታታሊት ፊልም ማይ ጮሎ መበል 92 ክፋል 7 ተቕርብ ኣብ ወገን ይግን ሰላም